ሓደ ኣዋጅ ክንእውጅ ኢና። ኩላህና ኢድና ንላዕሊ ነብሎ። ስለዚ እቶም ሴልፎን ተምጽኡ ዘለኹም እናቐየርኩም ኪዱ፣ መጽሓፍ እናምጻእኩም ክትከዱ ሓደራ። ሓዝወን፣ ደሓን ኣውጽወን። ሕጂ መጽሓፍ ቅዱስ ጥራይ ኣይኮናን፣ ካልእ ግዛዕ ምዛዕ እውን ስለ ዘለወን፣ መጽሓፍ ቅዱስ ጥራይ ክንሕዝ ኢና ድሕር ሕጂ። ክብሪ ንኣምላኽ ይኹን። እኸብደኩም እንተኾይኑ ኣብዚ ከነጽንሓልኩም እሞ ክትኣትዉ ከለኹም ሒዝኩምዎ ትመጹ። ኣብዚ ክትከዱ ከለኹም ከኣ ኣብታ ኦፊሰይ ተቐምጥዋ። ብኸምኡ ከኣ ክንተሓባበረኩም ንኽእል ኢና ማለት እዩ። ምሽካማ እንተተጸጊምኩም ብዙሕ መጽሓፍ ቅዱስ እዩ ዘለና። ኩላና ኢድና ንላዕሊ ኣቢልና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኩላህና ኣብ ሉቃስ ምዕራፍ 11 ኣውጺእና ካብ ጥቕሲ 1 ስጋዕ ጥቕሲ 13 ዘሎ ከነንብቦ ኢና። ካብቲ ዝሓለፈ ሰንበት ዝጀመርናዮ፣ ካብ ጥቕሲ 1 ስጋዕ 13 ዘሎ ምስ ኣንበብናዮ፣ ካብኡ ተበጊስና ጸሊና ክንመሃር ኢና። ሉቃስ ምዕራፍ 11 ካብ ጥቕሲ 1 ስጋዕ 13። ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ምስ ወደአ፣ ሓደ ካብ ደቀ መዛሙርቱ፣ "ጎይታይ፣ ከምቲ ዮሃንስ ንደቂ መዛሙርቱ ዝመሃሮም ምጽላይ መሃረና" በሎ። ንሱ ኸኣ በሎም፣ "ክትጽልዩ ከለኹም፣ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ኣብ ጸጽባሕ ሃበና። ንሕና ንዝበደሉና ኩሎም ይቕረ ንብል ኢና እሞ፣ ሓጢኣትና ይቕረ በለልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና" በሉ። በሎም ድማ፣ "መን እዩ ካባኻትኩም ዓርኪ ዘለዎ፣ ፈረቓ ለይቲ ናብኡ ኸይዱ፣ 'ዓርከይ፣ ፈታዊ ካብ መገዲ መጺኡንስ ዝቕርበሉ ስኢነ እሞ፣ ሰለስተ እንጌራ ኣለቅሓኒ' እንተበሎ፣ እቲ ኸኣ ካብ ውሽጢ መሊሱ፣ 'ኣይተድክመኒ፣ ሕጂ ማዕጾ ተሸጊሩ፣ ደቀይ ከኣ ምሳይ ኣብ ዓራት እዮም ዘለዉ፣ ተንሲኤ ክህበካ ኣይኮነለይን እዩ' ይብሎ። ዓርኩ ስለ ዝኾነ ክህቦ እኳ እንተ ዘይተንስአ፣ ምእንቲ ድቃስ ከይከልኦ ኢሉ ይትንስእ እሞ ዝደለዮ ይህቦ እብለኩም ኣለኹ። ኣነ ኸኣ ዝልምን ዘበለ ይቕበል፣ ዝደሊ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ክወሃበኩም፣ ድለዩ ክትረኽቡ ኢኹም፣ ማዕጾ ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ። ካባኻትኩም ከ እንታዋይ ኣቦ እዩ፣ ወዱ እንጌራ እንተለመኖ እምኒ ዝህቦ? ወይስ ዓሳ እንተለመኖ ኣብ ክንዲ ዓሳስ ተመን ዝህቦ? ወይስ እንቃቕሖ እንተለመኖ እንቅርዕቢት ዶ ይህቦ? እምበኣርሲ ንስኻትኩም እኳ ክፉኣት ክንስኹም፣ ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ይብለና። ሓጺር ጸሎት ክንጽሊ። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ድማ ዓቢ ክኸውን እዩ ኢልካ ብኣፍ ኢሳይያስ ባርያኻ ከም ተዛረብካ፣ ወኣምላኽና ሕጂ ድማ ተዛረበና። ወእግዚኣብሔር ቃልካ ኣፍስሰልና። ቃሉ ልኢኹ ኣሕወዮም፣ ጽሑፍ እዩ እሞ፣ ቃልካ ልኢኽካ ኣሕውየና። እግዚኣብሔር፣ እቲ ካብ ኣፈይ ዝወጽእ ቃለይ ናብቲ ኣነ ዝደልዮ ክኸይድ፣ ከምቲ ኣነ ዝደልዮ እውን ክገብር እዩ እምበር፣ ብኸምኡ ናባይ ኣይክምለስን እዩ ከም ዝበልካ፣ እግዚኣብሔር ቃልካ ይኺድ እሞ ኣብ ልብና ወእግዚኣብሔር ይስረጽ። ከምቲ ንስኻ ትደልዮ ይግበር፣ ይለውጠና፣ ይሕጸበና። እግዚኣብሔር ንኣኻ ንኽብሪ የዳልወና ቃልካ። ንቓልካ ትግሃሉ። ስለ ዝሰማዕካና ተመስገን። ብስም የሱስ ኣሜን። እዚ ክፍሊ ዘንበብናዮን ካልእ ጽሑፋትን ብዛዕባ ጸሎት ኣብ ዝሓለፈ ኣብ ያዕቆብ ከም ዘንበብናዮ፣ ጸሎት ጻድቕ ብግብራ ብዙሕ ተስልጥ እያ ኢልና። ማሕበር ክርስቶስ ኩሉ ግዜ ሓላፍነት ከም ዘለዋ ናይ ምጽላይ ርኢና ኢና ተፈላሊና። ኣብዚ ቃል እዚ ዘንበብናዮ ክልተ ነገራት ንርኢ። እቲ ንሪኦ ድማ ቀዳማይ፣ እዞም ዝሓቱ ዘለዉ ደቂ መዛሙርቲ ጸለይቲ ሰባት ከም ዝኾኑ፣ ኣይሁዳውያን እዮም፣ ስርዓት ጸሎት ይፈልጡ እዮም። ይጽልዩ ከም ዝነበሩ ኣብቲ ናይ ብሉይ ኪዳን ተመሊስና እንተርኢናዮም፣ እቶም ኣይሁዳውያን ንመዓልቲ ሰለስተ ግዜ፣ ንግሆ፣ ረፋድ ከኣ ብ9ይቲ ሰዓት፣ ምሸት ድማ ጸሓይ ክትዓርብ ከላ ኣብ ጸሎት ይጽመዱ ከም ዝነበሩ። ስለዚ እዚ ዝሓትት ዘሎ፣ ካብቶም ሃዋርያት ዝሓቱ ዘለዉ፣ ኣብ መዓልቲ ሰለስተ ሳዕ ዝጽልዩ ጸለይቲ ሰባት ምዃኖም ነቕልበሉ። ስለዚ ቅድሚኡ ዝርእይዎ ኸኣ እንታይ ነይሩ? ዮሃንስ መጥመቕ ነቶም ደቂ መዛሙርቱ ኣጸላልያ ከመይ ገይሮም ክጽልዩ ከም ዘለዎም ምሂርዎም ጸኒሑ ኣሎ። ዮሃንስ ዝመሃሮም እቲ ኣጸላልያ ዓይነት ጸሎት እንታይ ከም ዝኾነ ኣይተጻሕፈልናን፣ ግና ክጽልዩ ምሂርዎም ከም ዝነበረ ኣብኡ ኣሚቱልና ኣሎ ሉቃስ። ስለዚ ሓደ ነገር ግን ፍልይ ዝበለ ነገር ዝረኣይዎ ኣሎ። ካብ ዮሃንስ፣ ኣጸላልያ ናይ ዮሃንስ ፍልይ ዝበለ፣ ካብቲ ንሳቶም ዝጽልይዎ ኣጸላልያ ስርዓት ድማ ፍልይ ዝበለ ሪኦም። ጎይታናን መድሓኒናን የሱስ ክርስቶስ ክጽሊ ከሎ ግን ካብቲ ናይ ኣይሁዳውያን ኣጸላልያ ፍልይ ዝበለ እቲ ጸሎቱ፣ ካብ ናይ ዮሃንስ መጥመቕ ዝመሃሮ ትምህርቲ ኣጸላልያ ፍልይ ዝበለ ጸሎቱ ምዃኑ ኣስተውዒሎምሉ ኣለዉ። ስለዚ ጎይታ፣ ንስኻ ክትጽሊ ከለኻ ፍልይ ዝበለ እዩ ጸሎትካ። ክትጽሊ ከለኻ ነገራት ይኸውን። ክትጽሊ ከለኻ ፍረ ይረአ። ክትጽሊ ከለኻ ሕሙማት ይፍወሱ። ክትጽሊ ከለኻ ነገራት ይለዋወጥ። ክትጽሊ ከለኻ እንጌራ ይበዝሕ። ተኣምራት ትገብር። ክትጽሊ ከለኻስ ይሰምዓካ። እቲ ህያው ዝኾነ እግዚኣብሔር ኣምላኽ ይሰምዓካ እዩ። ስለዚ ከምቲ ንስኻ እትጽልዮ ጸሎት ኣብ ኣምላኽ ቅቡል ዝኾነ ክንጽሊ ክንክእልሲ መሃረና እዮም ኢሎሞ ማለት እዩ። ጎይታናን መድሓኒናን የሱስ ክርስቶስ ኣብዚ ሕጂ ዝመሃሮ ክልተ ዓበይቲ ነጥቢ ነስተብህለሉ። ቀዳማይ፣ ጎይታናን መድሓኒናን የሱስ ክርስቶስ ክጽሊ ከሎ ኣብ እግዚኣብሔር፣ እግዚኣብሔር ከም ኣቦኡ ገይሩ እዩ ዝጽሊ ነይሩ። እቲ ኣብ መንጎ የሱስ ክርስቶስን ኣብ መንጎ እግዚኣብሔር ኣቦ ዘሎ ኢንቲመሲ፣ እቲ ክሎዝ ሪሌሽንሽፕ፣ እቲ ቅሩብነት፣ ተቓራሪቦም ከም ዘለዉ፣ ተተሓሒዞም ከም ዘለዉ ሪኦሞ። እቶም ካልኦት ክጽልዩ ከለዉ ኣምላኽ ኣብ ማዕዶ ኩሉ ክገብር ዝኽእል፣ ንሳቶም ካብ ሓደ ማዕዶ ኮይኖም እሞ ብማዕዶ ዝጽውዕዎ፣ ብማዕዶ ዝልምንዎ፣ ዋላ እቲ ሽሙ ክጽውዑ እኳ እናፈርሁ ዝጽውዕዎ እግዚኣብሔር ክልምንዎ ከለዉ ዝልምንዎ ከምኡ ዓይነት ዝጽልዩ ነይሮም። ሕጂ ጎይታ የሱስ ክጽሊ ከሎ ግን ንበይኑ ዓይነት ኣጸላልያ ፍጹም ርክብ ዘለዎ፣ ከም ኣቦኡ፣ ከም ሓላይኡ፣ ከም ኣብ ሓደ ቤት ዝነብር፣ ከም ዝለመኖ ዘይከልኦ፣ ርሑቕ ዘይኮነስ ቀረባ፣ ኢንቲሜት ዝኾነ፣ ዕዙዝ ዝኾነ፣ ጥቡቕ ዝኾነ ርክብ ከም ዘለዎ ኮይኑ ጸሎቱ ከቕርብ ሪኦሞ። እቶም ካልኦት ዝጽልይዎ ብማዕዶ እዩ። ጳውሎስ ክዛረብ ከሎ፣ ድልየትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ቅድሚ ምባሉ፣ ኣብታ ቅድሚኣ ዘላ ሓረግ እንተርኢናያ፣ እግዚኣብሔር ቀረባ እዩ ኢሉ እዩ ዝጅምር። ስለዚ እቲ ኢንቲሜሲ ቀዳማይ ጎይታናን መድሓኒናን የሱስ ክርስቶስ ዝነበሮ ጥቡቕ ዝኾነ ርክብ ኣርእዩ ኣብኡ። እዚ ሪኦም ኣለዉ። ካልኣይ ድማ ጎይታናን መድሓኒናን የሱስ ክርስቶስ እቲ ኣርእስቲ ጸሎት ከመይ ከም ዝጽልዩ፣ እቲ መምርሒ ክህቦም ከሎ ኣቐዲሙ ዝነገሮም፣ ኣብ ኣጥቢቑ ዝነገሮም ነገር ኣሎ። እግዚኣብሔር ሰናይ ከም ዝኾነ፣ እግዚኣብሔር ሰናይ ከም ዝኾነ፣ እግዚኣብሔር ንዝልምንዎ ጽቡቕ ከም ዝገብር፣ ንስኻትኩም ክፉኣት ኢኹም። ክፉኣት ክንስኹም እኳ ንደቅኹም ጽቡቕ ምግባር ካብ ፈለጥኩም፣ እቲ ኩሉ እንትንኡ ሰናይ ዝኾነ እግዚኣብሔር ንዝልምንዎ ኣዕዚዙ ጽቡቕ ነገር ከም ዝህብ ኢሉ ድማ እግዚኣብሔር ወሃቢ ከም ዝኾነ፣ ለጋስ ከም ዝኾነ፣ ሰናይ ከም ዝኾነ፣ ጉድኣት ዝደሊ ዘይኮነስ ጽቡቕ ዝደሊ ከም ዝኾነ እዩ ገሊጹሎም ማለት እዩ። ሃዋርያ ያዕቆብ እውን ከምኡ ተዛሪቡ ኣሎ። ጽቡቕ ከም ዝገብር እግዚኣብሔር እቲ ጽቡቕ ውህበት፣ ምሉእ ውህበት ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት፣ ናይ ብርሃናት ኩሉ ምንጪ ዝኾነ፣ ብርሃን ጥራይ ካብኡ ዝወፅእ እምበር ጸልማት ዘይብሉ፣ ሰናይ ጥራይ ካብኡ ዝወፅእ እምበር ካልእ ዘይወፅእ፣ ምሕረት ጸጋ ዝወፅእ ካብኡ እምበር ክፉእ ንምግባር ኣብቲ ልቡን ሃቐንኡን ዘይብሉ ኣምላኽ፣ ሰናይ ኣምላኽ ከም ዝኾነ እዩ ጎይታናን መድሓኒናን የሱስ ክርስቶስ ነጊርዎም። ብሓፂሩ እቲ ቃል እቲ ክንሪኦ ከለና ክህቦም ከሎ ክጽልይዎ ዝሃቦም ኣብ ሰማይ ትነብር ኣቦና ስምካ ይቀደስ ኢሉ ክጽልይሉ ክህቦም ከሎ እታ ቀዳመይቲ ኣብ ሰማይ ትነብር ኣቦና ኢሉ እዩ ጀሚርዎ ማለት እዩ። ስለዚ መጀመርያ ኢንቲሜት ዝኾነ እግዚኣብሔር ኣቦና ምዃኑ፣ ዝሓልየልና ምዃኑ፣ ኣብ ርእሲኡ ከዓ ሰናይ ከም ዝኾነ፣ ጽቡቕ ንምግባር እምበር ክፉእ ንምግባር ኣብ ሃቐንኡ ከም ዘየሎ፣ ኣብቲ ኔቸር ናይ እግዚኣብሔር ዘይሰናይ ነገር ከም ዘየሎ፣ ኩሉ እንትንኡ እግዚኣብሔር ሰናይ ምዃኑ እዩ ነጊርዎም። ኣቦይ ኢልኩም ጸልዩ ኢሉ። ክጽልዩ ከለዉ ዝገበሮ ድማ ብቕድሚትን ብድሕሪትን እቲ ጸሎት ክልቲኡ፣ እቲ ኣብ ሰማይ ትነብር ኣቦና ክንሪኦ ከለና ብቕድሚቱን ብድሕሪኡን ኣብ መጀመርያን ኣብ መወዳእታን ክብሪ እግዚኣብሔር ዘዘንቱ እዩ። ጸሎትና ንኽብሪ ኣምላኽ እምበር ንኽብሪ ርእስና ከም ዘይኮነ፣ ንኽብሪ ስጋ ከም ዘይኮነ፣ ንኽብሪ ሰብ ከም ዘይኮነ፣ እቲ ጸሎት ክጽለ ከሎስ እቲ ማእከል ናይቲ ጸሎት፣ እቲ ሰንተር ናይቲ ጸሎት ክኸውን ዘለዎ ክብሪ ኣምላኽ ምዃኑ። ኣብ ሰማይ ትነብር ኣቦና ምስ በልና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ፣ ኩሉ ነገራቱስ ናብ እግዚኣብሔር ኣምላኽ ዘቕንዐ፣ ኣብ መወዳእታ ኸዓ ክብርን ምስጋናን መንግስቲ ናትካ እያ፣ ስብሓት ናትካ እዩ፣ ኩሉ ናትካ እዩ እሞ ኣሜን ኢሎም ክጽልዩ ክነግር ከሎ ብክልቲኡ ብላዕልን ብታሕትን መጀመሪኡን መወዳእትኡን እቲ ጸሎት ክብሪ ኣምላኽ ዘንጸባርቕ ከም ዝኾነ ንሓዞ። ስለዚ ጸሎትና ክንጽሊ ከለና ክብሪ ኣምላኽ ዘንጸባርቕ፣ ንኽብሪ እግዚኣብሔር ዝኾነ፣ እግዚኣብሔር ዝዓብየሉ፣ እግዚኣብሔር ከም ሰንደቕ ዕላማ ልዕል ኢሉ ዝረኣየሉ፣ ንእግዚኣብሔር ዘንጸባርቕ፣ ክብሪ እግዚኣብሔር ዘንጸባርቕ፣ ሰናይ እግዚኣብሔር ዘንጸባርቕ ጸሎት ክንጽሊ ከም ዘለና እዩ መምርሒ ዝህበና። ድሕሪኡ ዘሎ እቲ ናይ ዕለት እንጀራና ክበና፣ እቲ ካብ ክፉእ ክሕልወና፣ ንበደልቲ ከም ዝሓደግናሎም በደልና ሕደገልና፣ ኣብ ፈተና ከይንኣቱ እግዚኣብሔር ክዕቅበና ንጽልዮ ጸሎት ዕለታዊ ናብራና ኣብ ማእከል ኣትዩ ከም ዘሎ ንሪኦ ኣለና። እሱ ግና ቀዳማይ እዩ ኣይኮነን፣ መወዳእታ እውን ደምዳሙ እውን ኣይኮነን፣ ግዝያዊ ከም ዝኾነ እቲ ማእከላይ ክንሪኦ ንኽእል ኢና። ዝኾነ ኮይኑ እዚ ቃል እዚ ኸነንብብ ከለና ተስፋ እግዚኣብሔር ንባሮቱ ንደቁ ዝሃቦም ተስፋ ናይ ጸሎት ምላሽ፣ ጸሎት ጻድቕ ብግብራ ተስልጥ እያ ኢሉ ተዛረበና። ጸሎትና ምላሽ ካብ ኣምላኽ ከም ዝረክብ ኣብቲ ልብና ገጥ ዝበለ ርትዒ ክህልወና ይግባእ። ኩሉ ግዜ ክንጽሊ ከለና እንድዒ ንስኻትኩም፣ ኣነ ንርእሰይ ይምርምራ እየ ብዙሕ ሳዕ። ሓደ ሓደ ግዜ ክጽሊ ከለኹ ሲ ነዛ ርእሰይ እንተረኣኽዋ እቲ እምነተይ ጎደሎ ኮይኑ ይረኽቦ። ኣምላኽ ነቲ ዝጽልዮ ዘለኹ ሰሚዑ ክገብሮ ከም ዝኽእል ሲ ኣብቲ ውሽጠይ ሃጓፍ ይረክብ፣ ጎደሎ ይረክብ። ኣምላኽ ግና ከምኡ ኣይኮነን። ኣቦ እዩ። ኣቦ ኮይኑ ከዓ ክፉእ ኣቦ ኣይኮነን፣ ናይ ስጋ ኣቦ ኣይኮነን። ኩሉ እንትንኡ ሰናይ ዝኾነ፣ ሰናይ ክገብር ናፍቖቱ ዝኾነ ኣምላኽ እዩ። ስለዚ እግዚኣብሔር ጸሎት ሰሚዑ ዝምልስ ኣምላኽ ከም ዝኾነ ንሓዞ። ተስፋ ኣምላኽ ንነፍሲ ወከፍና ተዋሂብና ኣሎ። እዚ ተስፋ እዚ ዘንበብናዮ፣ ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ምሃብ ካብ ፈተኹም፣ እቲ ሰማያዊ ኣቦኹም ግና ነቶም ዝልምንዎ ኣብዚሑ መንፈስ ቅዱሱ ከም ዝቦም መስኪሩልና ኣሎ። እቲ ካልእ ነጥቢ ኣብዚ ክንሕዞ ዝደሊ ድማ ኣብ ጸሎት ፐርሲስተንስ እዩ። ፐርሲስተንስ ክንጽሊ ከለና ሓደ ኣብነት ዝሃቦ ወዲ ኣምላኽ የሱስ ክርስቶስ ኣብዚ ቃል እዚ ኣሎ። እቲ ዝሃቦ ኣብነት ከዓ ሓደ ሰብኣይ ጋሻ እንተመጾ ምሸት ብለይቲ እንተመጾ እንጌራ ክቕበሎ እንተዘይብሉስ ኣብ ዓርኩ ከይዱ እንጌራ ይልምን እዩ። እቲ ዓርኩ ድማ ምስ ደቀይ ደቂሰ እየ፣ ተሓጺበ እየ፣ ሕጂ ትስእን እየ፣ ዋላ ዓርከይ እንተኾንካስ ኣይገብረልካን እየ ዝዓይነቱ ከስምዕ ዝኽእል ተዛሪቡና ኣሎ። ግና እንታይ ኢሉ ኣሎ? ዓርኩ እኳ ንሱ ክህቦ እንተዘይፈተወ ድቃስ ከይከልኦ ትብል ቃል፣ ድቃስ ከይከልኦ፣ ፐርሲስተንስ። ኣብ ሉቃስ ምዕራፍ 18 ካብ ጥቕሲ 1 እንተርኢና፣ ከየባተኹ ክጽልዩ ከም ዝግብኦም ክምህሮም ከሎ ድማ ብምስላ ከም ዝበሎም ኢሉ ብዛዕባ እቲ ሕሱም ፈራዲ እታ ሰበይቲ መጺኣ ለይትን መዓልትን "ፍትሒ ውጻለይ፣ ፍትሒ ውጻለይ፣ ፍትሒ ውጻለይ" ከም ዝበለቶ፣ እቲ ክፉእ ሰብኣይ ድማ እዛ ሰበይቲ እዚኣ መጺኣ ከይትርብሸኒ፣ መጺኣ ከይተሰንዝወኒ፣ መመጺኣ ከይትዛረበኒ፣ ዓቕለይ ከይተጽበለይ ኢሉስ ንኣምላኽ እኳ እንተዘይፈርሀ ንሰባት እውን እንተዘይሓፈረሲ ካብ መጺኣ ተሸግሮ ኢሉስ ከም ዝገብረላ ነግረኩም ኣለኹ። ኣምላኽ ሰናይ ስለ ዝኾነ ነቶም ለይትን መዓልትን ኣብ ቅድሚኡ ዝድፍኡ፣ ብጸሎት ኣብ ቅድሚኡ ዝመጹ ከም ዝሰምዖም፣ ኣኻዕቢቱ ድማ ከም ዝቦም፣ ከም ዝባርኾም ጎይታ ኢየሱስ ብምስላ ኣብ ሉቃስ ምዕራፍ 18 ተዛሪቡ ኣሎ። እዚ ድማ እዚ ሕጂ ዘንበብናዮ ኣብ ሉቃስ ምዕራፍ 11 እቲ ዓርኩ እንጌራ፣ ሰለስተ እንጌራ ንምሃብ ድቃስ መጺእኒዮ ኪድ ክብሎ ከም ዓርኩ እናደለየ ከሎ፣ እቲ ሰብኣይ ግን ኣየደቅሰንን እዩ። ኣታ ጋሻ እንድዩ መጺእኒ፣ ከመይ ገይረ እሞ ክኸይድ? ድብላዕ ከኣ ይብለይን፣ ካብዚኣስ ነኻ ይብልኒ። እንጌራ ከም ዘለካ ንስኻ ከኣ ፈሊጠ ኣለኹ፣ እንጌራ ኣለካ ኣነ ይምለስን እየ ኢሉ ከምዚኣ ገይሩ ክኩሕኩሕ ተካል ለይቲ ስለ ዘሕድሮ፣ ንዕኡ ጥራይ ዘይኮነ ተካል ለይትስ ነቶም ደቁ ከኣ ከተስኦም እዩ። እቶም ቆልዑ ዘለኩም ከኣ ቆልዑ ምስ ተስኡ ከኣ እቲ ሽግር ከኣ ትፈልጥዎ ኢኹም ማለት እዩ። ስለዚ ኩላ ነገራት ምስ ረኣየ ካብ ዝርብሸኒ፣ ካብ ዘሰንዝወኒ፣ ካብ መመሊሱ ፐርሲስተንትሊ እናጥበለ ድቃስ ካብ ዝኸልኣኒ ኢሉ ተንሲኡ እቲ ዘድልዮ ከም ዝቦ ትፈልጡ ኢኹም። ብፍላይ ንዓና እዚ ቋንቋ እዚ ይርድእ እዩ። ምናልባት ነዞም ኣብዚ ዓዲ ዘለዉ እቲ ቋንቋ ዘይርድኦም ክኸውን ይኽእል እዩ። ምኽንያቱ ኸይድካ ኣብ ገዛ ለሚንካ እንጌራ ለቅሓኒ እዩ ዝበሃል፣ ንዓና እዩ ዝርድኣና እምበር ነዞም ኣብዚ ዓዲ ዘለዉ ሕጂ ነቶም ደቅና ከይድካ እንጌራ ተለቂሕካ ምጻእ እንተኢልናዮም እንታይ ከም ዝብሉና ፍሉጥ እዩ። ንቡር ኣይኮነን ኣብዚ ዓዲ። እቲ ቃል ኣምላኽ መጽሓፍ ቅዱስ ንዓና ቀርብ ማለት እዩ። እቲ ቋንቋ ንዓና ቀርብ፣ እቲ ምስላ ንዓና ቀርብ፣ ብቐሊሉ ክርድኣና ይኽእል እዩ። ስለዚ ፐርሲስተንት ከየቋረጽካ ከየባተኽካ ኣብ ቅድሚ ኣምላኽ ተደፊእካ ክትጽሊ ከም ዝግባኣካ፣ ብናይ ትማሊ ጸሎት ከም ዘይንበር ብቐጻሊ ክርስትያን ጸላይ ክኸውን፣ ኩሉ ግዜ ኣብ ቅድሚ ኣምላኽ እናቐረበ፣ ምሕረት ኣምላኽ እናለመነ፣ ጸጋ ኣምላኽ እናለመነ፣ ፍቕሪ ኣምላኽ እናደለየ፣ ኢንቲሜት ብዝኾነ መገዲ ኣቦይ እናበለ ኣብ ቅድሚ እግዚኣብሔር ክቐርብ፣ ኣቦይ እናበለ ከም ሓደ ሓለቓ ዘይኮነስ ከም ኣቦ፣ እቲ ኣቦ ኸዓ ፈቃር ኣቦ፣ ጽቡቕ ንምግባር ተዳለወ ኣቦ፣ ሰናይ ጥራይ ተመልአ ኣቦ ምዃኑ ፈሊጡስ ኣብ ቅድሚ እግዚኣብሔር እናቐረበ ካብ እግዚኣብሔር ዘድልዮ ክቕበል ከም ዝኽእል እዩ እቲ ቃል ኣምላኽ ተስፋ ዝህበና ዘሎ። ተስፋ እዩ እዚ ተስፋ እዚ እግዚኣብሔር ዝሃበና ተስፋ እዩ። ኣብ ሓድሽ ኪዳን ከነንብብ ከለና ጎይታና መድሓኒናን የሱስ ክርስቶስ ክሳዕ እታ እተታሕዘላ ለይቲ ኣቐዲሙ ነቶም ባሮቱ ክነግሮም ክዛረቦም ከሎ እንተርኢናዮ፣ ዘኽታማት ኮይንኩም ኣይክሓድገኩምን እየ፣ ክሳዕ መወዳእታ ዓለም ምሳኹም እየ፣ ኣብ ዝኸድኩሞ ዘበለ ኩሉ ምሳኹም ክኸውን እየ። ነቲ ዝበልዎ ቃል ከኣ ብተኣምራት እናጽንዐ ምስኦም ከም ዝኾነ እናረጋገጸ ጎይታና የሱስ ክርስቶስ ብመንፈስ ቅዱስ እናተረኽበ፣ ከምዚ ሕጂ ኣብ ማእከልና ወዲ ኣምላኽ ተረኺቡ ዘሎ ማለት እዩ። ከነመስግን ከነምልኽ ከለና ኣሎ እናበልና፣ He is present። እግዚኣብሔር እቲ ሽሙ እቲ ዘለኹ እየ ዘለኹ ስለ ዝበለ ፕረዘንት እዩ፣ እግዚኣብሔር ኣሎ። ስለዚ ነዚ ህልዊ ኣምላኽ ኩሉ ግዜ ምስኦም ከም ዝኾነ ንሃዋርያት ጎይታና የሱስ ክርስቶስ ከም ዝመስከረሎም ኩሉ ግዜ ኸዓ ነይሩ። ቅድሚ ምኻዱ ዝሃቦም ተስፋታት እቲ ዘገርም ዓቢ ተስፋ ክሕዝዎ ዘለዎም ዝነገሮም፣ ቅድምታት ተታሕዘላ ለይቲ እኳ ከይተረፈ ጽባሕ ክኸይድ እየ፣ ክተሓዝ እየ፣ ክመውት እየ፣ ክቕበር እየ ክነግሮም ከሎ ዝበሎም ክጽልዩ ከም ዘለዎም ብጸሎት ኣብ ዝቐርብሉ ግዜ ጎይታናን መድሓኒናን የሱስ ክርስቶስ እቲ ህላውነቱ ከም ዝገልጽ፣ እቲ ከኣልነቱ ከም ዘርእዮም፣ እቲ ሓይሉ ከም ዝገልጽ፣ እቲ ኣምላኽነቱ፣ እቲ ኣባታዊ ፍቕሩ ከም ዝገልጽ ነጊርዎም ይኸይዱ። እዚ ተስፋ እዚ ኸዓ ንዓይን ንዓኻትኩምን ሕጂ ህያው ኣይተለወጠን። እዚ ተስፋ እዚ ንዝጽልዩ ኣምላኽ ይርከበሎም እዩ። ንዝደልይዎ ኣምላኽ ይርከበሎም እዩ። ስለዚ ክነግሮም ከሎ፣ እቲ ተስፋ ክህቦም ከሎ ነቶም ደቂ መዛሙርቲ፣ ኣቦ ኣብ ወዲ ምእንቲ ክኸብር ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ቃል ጎይታ እዩ። እዚ እንታይ እዩ? ቃል ጎይታ እዩ። ቃል ሰብ ኣይኮነን። እዚኣ ቅድሚ እታ ምኻዱ ዝሃባ ተስፋ እያ። ደሓር ቀጺሉ እንታይ ኢልዎም? ብስመይ ገለ እንተለመንኩም ክገብረልኩም እየ። ኣብ ዮሃንስ ምዕራፍ 15 ቅድሚ ምትሓዙ፣ ድሮ ምትሓዙ ዘሎ ዝተዛረቦ ትምህርቲ እዩ። ምኽንያቱ ኣብኡ እንድሕር ኣንቢብና፣ ልብኹም ኣይሸበር፣ ብኣምላኽ እመኑ ኢሉ እዩ ዝጅምር። ብኣይ እውን እመኑ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ እዚ እንተዘይህሉስ ምነገርኩኹም ነይረ፣ ስፍራ ከዳልወልኩም እኸይድ ኣለኹ። ናይ መወዳእታ ለበዋ እዩ። ናይ መወዳእታ ለበዋ ኸዓ it's very, very important። ናይ መወዳእታ ለበዋ ሽዑ ክትሕሱ ከተመሳምስ ኣይትኽእልን ኢኻ። ሓቂ ኢኻ ትዛረብ። ንኽንደይ ዓመታት ዝዓቆርዎ ምስጢር ኣብዚ ዓዲ ንርኢ ኢና። መጽሓፍቲ እንድሕር ኣንቢብና ወይ ኣብ ቴሌቪዥን ዶኩመንተሪ ክንርኢ ከለና፣ ምሉእ ዘመኖም ዝዓቆርዎ ምስጢር ሞቶም ምስ በጽሐ እታ ዘላ ምስጢር ኩላ እቲ ሓቂ ከውፅዋ ርኢና ኣለና። ዝሓለፈ ቅድሚ ክንደይ ዓመት ኣቢሉ እዩ ሓንቲ ሚሊተሪ ሰብኣይ ኮይና ኣገልጊላስ ጡረታ ምስ ወፀት ኣብ መወዳእታ ኣነ ደኣ መዓስ ሰብኣይ ኮይነ ኢላ፣ ሰበይቲ እኮ እየ ኢላ። እታ ምስጢር ኣውፅያታ ቶግ ኣቢላታ። ገሪምና ኣነ ምስ ረኣኽዎ ማለት። ስለዚ ኣብ መወዳእታ ዝዝረብ ዘረባ ሓቂ እዩ። ለበዋ ሓቂ እዩ። ሃዋርያ ጳውሎስ ኣብ ምዕራፍ 20 ግብሪ ሃዋርያት ነቶም ኣብ ኤፌሶን ዝነበሩን ኣብ ካልእ ከባቢ ዝነበሩን ናይ መወዳእታ ክመውት ስለ ዝኾንኩ ቀሪባ ስለ ዝኾነት ምቕንጣጥ ድንኳነይ ስለ ዝኾነ ንዑ ኢሉ ናብ ኤፌሶን ኣምፂኡ ዝተዛረቦም ኣብኡ ለበዋ እንተርኢናዮ ዘደንቕ ለበዋ እዩ። ኩሉ ምኽሪ ኣምላኽ ነጊረኩም ዘትረፍኩልኩም የብለይን። ሕጂ ኸይድ ኣለኹ፣ ነዚ መጓሰ እዚ ዘይንሕፉ ተዃሉ ኣብዚ ማእከል ክትንስኡ እዮም ኢሉ ለበዋ ክህቦም ከሎ ንርኢ። እቶም ተዃሉ ኸዓ ክሳብ ሕጂ ንሪኦም ኣለና። ስለዚ እቲ ናይ መወዳእታ ቃል፣ እቲ ሓቂ ዝኾነ ቃል፣ እቲ ቀንድን ኣገዳስን ዝኾነ ለበዋ ናይ ብሓቂ ክርሳዕ ዘይብሉ ክተሓዝ ዘለዎ ቃል እዩ። ስለዚ ጎይታናን መድሓኒናን የሱስ ክርስቶስ ልብኹም ኣይትሸበር፣ ብኣምላኽ እመኑ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ ኸይድ ኣለኹ፣ ስፍራ ከዳልወልኩም እየ፣ ምስ ከድኩ ኸዓ ተመሊሰ ክመጽእ ኣብኡ ክወስደኩም እየ ኢሉ ክዛረቦም ከሎ እቲ ቃል ዝተዛረቦም እዚ ምዕራፍ 14 ወንጌል ዮሃንስ ካብ ጥቕሲ 13 ዘንበብናዮ፣ ኣቦ ኣብ ወዲ ምእንቲ ክኸብር ብስመይ ዝለመንኩሞ ዘበለ ክገብረልኩም እየ ክብል ከሎ ናይ ለበዋን ናይ ተስፋን ቃል ከም ዝኾነ ንሓዞ። መሊሱ እውን ኣብ ምዕራፍ 15 ጥቕሲ 16 ክዛረብ ከሎ ኣነ ሓሪኹኹም እምበር ንስኻትኩም ኣይሓረኹምንን። That's true። ሓቂ። ካብዚ ኣብ መንጎና ኣነ ንኣምላኽ ሓርየዮ ዝብል የለን። ኣምላኽ ምስ ሓረየና ኢና። እቲ ቶታሊ ዲፕራይቭድ ንኣምላኽ ዝደሊ ኣእምሮን ንኣምላኽ ዝደሊ ልብን ኣይነበረናን። ኣብ ውሽጢ ሓጢኣት ኢና ነርና። ናብኡ ንምሕሳብ ዝደፍእ ኣብ ውሽጥና የለን። መንፈስና ሙታት ኢኹም። ሙት ሲ ክደሊ ኣይክእልን እዩ። ንስኹም ቀደም ኣብ ዓለም ከለኹም ሲ ሙታት ኢኹም ነርኩም፣ ብሓጢኣት ሙታት። ንሱ ግን መፂኡ ህያዋን ገይሩኩም ይብለና። ኪክ ምስ ገበረና፣ ክሊክ ምስ ገበረ መንፈስ ቅዱስ ኣብቲ ልብና ብሓጢኣትና ምስ ረትዓናን ወዲ ኣምላኽ ከርእየና ምስ ጀመረ ኢና ናብ ጎይታ መፂና። እቲ ብርሃን ብልጭታ ምስ ኣተወ ኸዓ እናዓበየ እቲ ብርሃን ከዓ ኣብኡ ምስ መፃና ኸዓ እናረኣናዮ ኸይድና ብረድኤት ኣምላኽ። ብናህና ክእለት ከም ዘይኮነ ንፈልጥ ኢና። ስለዚ ኣነ ሓሪኹኹም እምበር ንስኻትኩም ኣይሓረኹምንን። ክትከዱ ፍረ ክትፈርዩ፣ ፍሬኹም ከኣ ነባሪ ክኸውን ምስ በለ፣ ነቦ ብስመይ ዝለመንኩሞ ዘበለ ምእንቲ ክገብረልኩም። ኣብቲ ትኽክለኛ ክገብረልኩም እየ፣ ነቦይ ብስመይ ዝለመንኩሞ ዘበለ ክገብረልኩም እየ ኢሉ መለኮታዊ ዝኾነ ተስፋ ከም ዝሃበና እቲ ቃል ኣምላኽ ይነግረና። ስለዚ ተስፋ ኣለና። ጸሎት ጻድቕ ብግብራ ብዙሕ ተስልጥ እያ ክብለና ከሎ ሃዋርያ ያዕቆብ፣ ናይ ምጽላይ እግዚኣብሔር ኣምላኽ ኣፍ ደገ ከፊቱልናስ ከም ዝሰምዓናን ዝደለናዮ ዝለመናዮ ብስም የሱስ ክርስቶስ ከም ዝገብረልናን ተስፋ ሂቡና ኣሎ። ቃል ሰብ ንሰምዕ እንተኾይናስ ኢሉ ዮሃንስ፣ ቃል ኣምላኽ ከኣ ካብኡ ይዓቢ ኢሉና። ቃል ሰብ ንሰምዕ እንተኾይናስ ቃል ኣምላኽ ካብኡ ይዓቢ። እቲ ካብ ኣምላኽ ዝኾነ ይሰምዓና እዩ፣ እቲ ካብ ኣምላኽ ዘይኮነ ግን ኣይሰምዓናን እዩ ኢሉ ዮሃንስ። ስለዚ ንሕና ካብ ኣምላኽ ኢና። እቲ ናይ ኣምላኽ ዘበለ ኸኣ ንሰምዖ ኢና፣ ንኣምኖ ኢና። ከምቲ ዝበሎ ከም ዝኸውን ንኣምኖ ኢና፣ ንቓል ኣምላኽ ንወስዶ ኢና። ሓቂ እዩ። ስለዚ ጎይታ ክላበወና ከሎ ናይ መወዳእታ ለወባ ዝሃበና፣ ብስመይ ዝለመንኩሞ ክገብረልኩም እየ። ስምዕዎ ነቲ ብጥቓኹም ዘሎ፣ ለበዋ ናይ ጎይታ ክነግረካ በልዎ። ብስሙ ዝለመንካዮ ዘበለ ክህበካ ተስፋ ኣትዩ። ዘይበልካ በል። ብስሙ እንታይ በልዎ ነቲ ብጥቓኹም? ብስሙ ዝለመንክዎ ክቕበል እየ በልዎ። እቲ ተስፋ ዝደንጎየ እንተመሰለ እኳ ኣምላኽ ንተስፍኡ ኣይድንጉን ይበልዎ። እቲ ተስፋ ዝደንጎየ እንተመሰለ እኳ ኣምላኽ ንተስፍኡ ኣይድንጉን እዩ። እቲ ተስፋ ክንበብ ምእንትስ ኢልዎ፣ ምሽ ኣብ ኣንባቆም ከምኡ ኢልዎ፣ እቲ ተስፋ ምእንቲ ክንበብሲ ኣብ ሰሌዳ ጸሓፎ ኢልዎ። እቲ ሰሌዳ ክትጽሕፎ ከለኻ ኸኣ ክጎዩ እዮም። እቶም ዘንብቡሲ ቀስ ኢሎም ዝኸዱ ይኮኑን፣ ክጎዩ እዮም። እናተጎየየ ዝንበብ ጌርካ ጸሓፎ። ዝረአ ጌርካ ጸሓፎ። ክጎዩ እንድዮም፣ እናጎየኻ ምንባብ ቀሊል ኣይኮነን። እናጎየዩ ምእንቲ ከንብብዎስ እቲ ተስፋ ኣምላኽ ብዝረአን ብዝንበብን ጌርካ ባዕ ኣቢልካ ጸሓፎ። ክርእይዎ። ኣምላኽ ፍትሒ እዩ ዝብል ክርእዩ። ኣምላኽ ጻድቕ እዩ ዝብል ክርእዩ። ኣምላኽ ኣየዳሉን እዩ ዝብል ክርእዩ። ኣምላኽ ይምልስ እዩ ዝብል ክርእዩ። ኣሜን። ስለዚ ኣምላኽ ይምልስ እዩ ጸሎት። ስለዚ ናይ ጸሎት ተስፋ ተዋሂብና ስለ ዘሎ ንጸሊ። ንጸሊ። ናይ ጸሎት ጻውዒት ክግበር ከሎ ዝመጹ ሒደት ሰባት እዮም። ጸሎት ቀሊል ስራሕ ኣይኮነን። ዝገርመኩም፣ it's a fight, spiritual fight ኣሎ። ኩሉ ግዜ ናብቲ ኦልተር ናይ ጸሎት ክትመጽእ ከለኻ things happen። ሽዑ እዮም ዝለዓሉ። ኣነ ይኣምን እየ፣ ኣጋንንቲ ከም ዘለዉ ይኣምን እየ፣ ሰይጣን ከም ዝለዓለበ ኢለኩም ኣለኹ። ሰይጣን ኣሎ፣ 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 ኣሎ። He fights። ንኣምላኽ ክጸልኦ መዓት እዩ። ንእግዚኣብሔር ክጸልኦ፣ ሰናይ ክጸልእ፣ ክፉእ፣ ጸላኢ ሰናያት እዩ። ጸላኢ ጸሎት፣ ጸላኢ ኣምልኾ፣ ጸላኢ ጽድቂ፣ ጸላኢ ቅድስና። ንእግዚኣብሔር ምድላይ ክለዓል ከሎ ሰብ ዘሎ ሰራዊቱ ኩሉ let's go after them፣ ንኺድ ደድሕሪኦም ኢሉ ሰራዊቱ እዩ ዘልዕል። ሰይጣን ፋይት ይገብር ከም ዘሎ ርዳኒ። ንኸይትጽሊ፣ ንኸይተምልኽ፣ ቃሉ ንኸይተንብብ፣ ብጽድቂ ከይትነብር፣ ሓቂ ከይትዛረብ፣ ኩሉ ናይ ኣምላኽ ነገር ከይትገብር ሰራዊቱ ኣልዒሉ ለይትን መዓልትን ዘይዓርፍ ጸላኢ ኣሎ። ኣሎ። We have to fight back። ከይንጽሊ ዝቃለሰና ዘበለ ምኽንያታት ኩሉ ብትስ ከነብሎስ ክንክእል ኣለና። Get away from me ክንብል። Get away። መን እዩ? ሉተር ሪኢኹም ኣለኹም። ማርቲን ሉተር እታ ኣብ DVD ቀዲሖም ኣለዉ እቲ ናቱ ሂስትሪ። እታ በታ ተኣሲሩላ ዝነበረ ኣብቶም ቤት ፍርዲ ክቐርብ ምሸትሲ ሙሉእ ለይቲ ሰይጣን ክቃለሱ ሓዲሩ። ክኽሕድ፣ ክኽሕድ ሙሉእ ለይቲ፣ ሙሉእ ለይቲ። No, ኖ፣ ኖ፣ ኖ። እዛረቦ ሪካንት ግበር እዩ ዝብሎ ነይሩ ማለት እዩ። ዝገርመኩም፣ the devil has limited power ኣለዎ። There is a limited power። ሕጂ ሓይሊ፣ ውሱን ዝኾነ ሓይሊ ሰይጣን ኣለዎ። ኣብ ኣእምሮ ሰባት ቱብ ከብል ይኽእል እዩ ሓሳብ። ንሰባት ከሕምም ይኽእል እዩ። ሕጂ ዝተፈላለየ ዓይነት ሕማም፣ ብዙሕ ዓይነት ክገብር ይኽእል እዩ። ንኸይትጽሊ ምኽንያት ከምጽእ ከም ዝኽእል ኣይትረስዑ። I rebuke you devil ብኡ ጀምሩ። ዋላ ቃወመካ ኣለኹ፣ ኪድ ረሓቕ። ኖ፣ ክጽሊ እየ። ኖ፣ ክንብርከኽ እየ። ኣምላኸይ ከዓ ክረድኣኒ እዩ። ንስኻ ሓሳዊ ኢኻ፣ ኣምላኸይ ግን ሓቀኛ እዩ። ንስኻ ክፉእ ኢኻ፣ ኣምላኸይ ግን ሰናይ እዩ። ንስኻ ጸላእ ሰናያት ኢኻ፣ ኣምላኸይ ግን ጽድቂ ይፈቱ እዩ፣ ፍትሒ ይፈቱ እዩ። ንዕኡ ክኸይድ እየ፣ ናብኡ ክመጽእ እየ። እግዚኣብሔር ቀረባ እዩ። ከምኡ ምስ እንብል መዓልቲ እናተፈታሕና፣ ሰማያት እናጸረየ፣ ክብሪ ኣምላኽ እናረኣና፣ ካብ ሓደ ደረጃ ክብሪ ናብ ሓደ ደረጃ ክብሪ፣ ናብ ምምሳል የሱስ ክርስቶስ እናተለወጥና፣ ንኣምላኽ ከዓ እናስተማቐርናዮ ክንከይድ ኢና። እዚ ይቃለስ እዩ። ስለዚ ናብ ጸሎት ንዑ ክበሃል ከሎ ሰባት ድሕርሕር ዝብሉ ፈትዮም ኣይኮኑን። It's a fight። ምስ ዝጽልዩስ እንታይ ከም ዝኸውን ፈሊጡ ኣሎ። ቅድስና እግዚኣብሔር ክምለስ እዩ። ጽድቂ እግዚኣብሔር ክምለስ እዩ። ንቓል ኣምላኽ ፍቕሪ ክምለስ እዩ። ሸውሃት ክኽፈት እዩ። ነገራት ክገላበጥ እዩ። ተኣምራት ክኸውን እዩ። ስለዚ እታ ቀዳመይቲ ማሕበር ከየባተኸት ለይትን መዓልትን፣ ለይትን መዓልትን ትጽልያ ነይራ። ሕጂ ዘላ ማሕበር ንሕና ድማ ካብቲ ናታ ኣሰር ክንወጽእ የብልና። ንጽሊ እንተኾይንና ሓይሊ እግዚኣብሔር ኣብ ህይወትና ክረአ እዩ። ሓይሊ እግዚኣብሔር ኣብ ጉባኤና ክረአ እዩ። ሓይሊ እግዚኣብሔር ኣብ ሓዳርና ክረአ እዩ። ሓይሊ እግዚኣብሔር ኣብ ነፍሲ ወከፍና፣ ኣብ ናይ ግሊ ህይወትና፣ ኣብ ስራሕና ሓይሊ እግዚኣብሔር ክረአ እዩ። ዝጽልዩ ሰባት ዲፈረንስ የምጽኡ እዮም። ዝጽልዩ ሰባት ሰማያት ይኸፍቱ እዮም። ዝጽልዩ ሰባት ሓዊ ካብ ሰማይ የውርዱ እዮም። ዝጽልዩ ሰባት ዝናም የዝንሙ እዮም። በረኸት የምጽኡ እዮም። ካብቶም ዝጽልዩ ሰማያት ዝኸፍቱ ክንከውን እግዚኣብሔር ይደልየና ኣሎ። ብቓሉ ይጽውዓና ኣሎ። እታ ሲምፕል ኣብ ውሽጢ ሕልፍኝኒ ኣቲና ሰብ ከይረኣየና እንጽልያ ጸሎትሲ ሰማያት ተነቓንቕ እያ። ሃና ሰይቲ ሳሙኤል ተናዕቀት፣ መኻን ተባሂላ ተጸረፈት፣ ተሰደደት። ሃና ጨኒቕዋ ኣብ ቅድሚ እግዚኣብሔር ኮይና ዝጸለየቶ ጸሎት እኳ ኣይተሰምዐን። ብድምፂ ሰብ፣ ብእዝኒ ሰብ ኣይተሰምዐን። ሃናስ ድምፃ ጸጥ ኣቢላስ ከናፍራ ጥራይ ኣታ ጎይታ። ድሓር ሳሙኤል እዩ ጽሒፍዎ እቲ ታሪክ። እንታይ ኢላ ከም ዝጸለየት፣ እንታይ ኢልኪ ጸሊኺ ኢሉ ጽሒፍልና ንዓና ዝኸውን ማለት እዩ። እንታይ ክትብልዮ ነርክ ንጎይታ? እዚ ኢለዮ፣ ተባዕታይ ውላድ ተሂብካኒ መሊሰ ኣነ ንዓኻ ውርደተይ ኣርሕቐለይ፣ ተዋሪደ ኢላ፣ ተዋሪደ። ውርደተይሲ ኣርሕቐለይ፣ ተዋሪደ እምበር ተጸሪፈ። እንታይ ዶ ገይረ? ንዓኻ እንዴ፣ ናትካ እንዴ ተጸሪፈ፣ ተዋሪደ። በቲ ዘይብለይ ተወቒሰ፣ በቲ ዘይብለይ ተነቒፈ። ኣብ ቅድሚ ጎይታ ድምፃ ከየስምዐት ምስ ጸለየትሲ፣ ኣብ ሰማያት ግን ካብ ናይ ኩሉ ድምፂ ዓውትኡ ዓው ዝበለ እግዚኣብሔር ክሰምዖ ከሎ፣ ኣብ ላዕሊ ግና ዓው ዝበለ እቲ ናይ ልባ ጭርሕታ፣ እቲ ናይ ልባ ብኽያት ግን ኣብ እግዚኣብሔር ኣብ ሰማይ ኣብ ላዕሊ ዓው ኢሉ። ኣብ ምድሪ ተሰምዐን፣ ኣብ ሕልፍኝ ተሓቢኣ፣ ኣብ ሰማይ ግን ሰማያት ኣነቓኒቑ ጸሎታ፣ ሰማያት ኣነቓኒቑ ኣብቲ መንፈሳዊ ዓለም ምንዋጻት ገይሩ። እቶም ሓያላት ኢና ዝብሉ ሓይሎም ተሰብረ። ንስኻ ግና ነቲ ነዳይ ካብ ጎዱፍ፣ ነቲ ርስዕ ግና ኣልዒልካ፣ ሓጺብካ፣ ኣጽሪኻ፣ ምስ መሳፍንቲ ተቐምጦ። እታ ወላድ ደኸመት፣ እታ ዘይወለደት ግና ሓይሊ ተዓጥቀት። ንኣምላኽ ከተመስግኖ ኣብ ውሽጣ ዝፈስስ ምስጋና መጺኡ ድሕሪ እቲ ጸሎት ማለት እዩ። እግዚኣብሔር መሊሱላ። ስለዚ ኣብ ሕልፍኝ ኮይንና እንጽልዮ ጸሎት እግዚኣብሔር ኣብ ሰማይ ይሰምዖ እዩ። ዓው ብዝበለ ድምፂ፣ ከም ናይ ብዙሓት ድምፂ፣ ከም ውሕጅ ዝውሕጅ ድምፂ ኣብ ቅድሚ እግዚኣብሔር ናይ ሓደ ሰብ ድምፂ ብላዕሊ ይበፅሕ። ሰማያት የነቓንቕ፣ ምድሪ የነቓንቕ፣ የንቀሳቕስ። ኔሽን ከይተረፈ ዝልውጥ ጸሎት፣ ሃገር ዝልውጥ፣ ነገስታት ዝልውጥ፣ ዝቕይር፣ ዝቕድስ ጸሎት ብሓደ ሰብ ክጽለ ይከኣል። እዚ ብሩኻት እግርናን ብርክናን ኣብ ቅድሚ እግዚኣብሔር ከነንበርክኽ፣ ልብና ከነንበርክኽ፣ ገጽ እግዚኣብሔር ክንደሊ እግዚኣብሔር ይጽውዓና ኣሎ። ኣሜን። ስለዚ ጸለይቲ ሰባት ምስ እንኸውን እግዚኣብሔር ተኣምራት ከም ዝገብር ንሓሶ። እንጽሊ ይጽውዓና ኣሎ ኣሕዋተይ። It's about time. ብጥስ ክትብል ቀሪባ ብጸሎት እያ ኸዓ። እግዚኣብሔር ኣብቲ ልብና ኢምፕረስ ዝገብሮ ዘሎ ብመንፈሱ እሱ እዩ። ንጽሊ። It's the last. We are in transition. ኣብ ምስግጋር ኢና ዘለና። Then we gonna ኣብዚ ሕጂ ዘለናዮ ደረጃ ካልእ ለውጢ ክመጽእ እዩ። ናብ ካልእ ክንሰግር ኢና። ኣብታ ካልእ ክንሰግር ግን ጎይታ ዝሃበና መገዲ ጸልዩ፣ ጸልዩ ከስግረኩም ሲ ጸልዩ፣ ጸልዩ። ብዘይ ንጋገየላ መገዲ ምእንቲ ክመርሓና ንጸሊ። እቲ ዝመጽእ ክብሪ ክንቅበሎ ክንክእል ምእንቲ ንጸሊ። ዲያብሎስ እቲ መጻርርትና ኢዱ ኸየእትወሉ እሞ ኸየኮላልፈናስ ንጸሊ። ጽቡቕ ምእንቲ ክኸውን፣ ናይ እግዚኣብሔር ሓሳብ ምእንቲ ክፍጸም፣ ሰማያት ተኸፊቱስ ፍቓድ ኣምላኽ ኣብ ምድሪ ምእንቲ ክኸውን ንጸሊ። ብፍላይ ንሕና ማለት እዩ። ንሕናን ህዝብናን ምድርናን። ስለዚ ኣምላኽ ክንጽሊ ይጽውዓና ኣሎ። ዝሓለፈ ግዜ እተን ኣርእስቲ ናይ ጸሎት እንታይ ከም ዝኾና እነግረኩም እየ ኢለኩም ነይረ። ኣብቲ ዝመጽእ ዘሎ ግዜ እተን ኣርእስቲ እንታይ ኢልና ክንጽሊ፣ እንታይ ኢልና ክንጽሊ? ዘገርመኩም፣ the Bible doesn't tell us a formula. ጸሎት ፎርሙላ የብሉን። ከመይ ገይረ ክጽሊ? 10 ስቴፕስ፣ ሰለስተ ስቴፕስ፣ ሓሙሽተ ስቴፕስ ገለመለ ዝበሃል ናይ ጸሎት ነገር የለን። There is no formula for prayer. ዘገርም ነገር፣ ልብኻ ጥራይ ኣዳሉ። ልብኻ ንጸሎት ይምጻእ። ከመይ ኢልካ ትጽሊ? እታ ኣብ ልብኻ ዘላ ኣፍስሳ። እታ ኣብ ልብኻ ዘላ ምስ ሰብ ከም ትዛረብ ምስ እግዚኣብሔር ተዛረብ። እሳ እያ እታ ጸሎት። ኮሚኒኬሽን ምስ ጎይታ ግበር። ግዜ ውሰድ። ንስኻ ተዛረብ፣ ክዛረበካ ኸዓ ግዜ ሃቦ። ስምዓዮ። እግዚኣብሔር እንታይ ኢኻ ትብል ዘለኻ? እንታይ ትብለኒ ጎይታ? እግዚኣብሔር ይዛረብ። እግዚኣብሔር ይምልስ እዩ። ሓደ ሓደ ግዜ ንጽሊ እሞ መልስና እውን ክመጽእ ከሎ ኣይንሪኦን ኢና እቲ መልስና፣ ከዓ ስቕ ኢልና ንኸይድ። ስቕ ኢልና ንኸይድ። ይምልስ እዩ እግዚኣብሔር፣ ይምልስ። ክምልስ ከሎ ከዓ ኣዒንትና ክፈቶ፣ እቲ ዝመለሶ ከዓ ክንሪኦ፣ ከነመስግን። ስለዚ እቶም ቅዱሳን ሃዋርያት፣ እቶም ቅዱሳን ነቢያት ናይ ሓድሽ ኪዳን ጸለይቲ ከም ዝነበሩ፣ ነቲ ተስፋ ብጎይታ ተዋህቦም ይጽልዩ ከም ዝነበሩ ቃል ኣምላኽ ይነግረና። ጎይታ እዚ ምስ በለ፣ ኣብ ወንጌል ዮሃንስን ኣብ ሉቃስን ዘንበብናዮ፣ እቲ ጸሎት እግዚኣብሔር ነቶም ቅዱሳን ጸሎት ሲ ይቕበሎ ከም ዝኾነ፣ እዚ ኩሉ ካብ ሓደ ኣብ ቀዳማይ መዓልቲ፣ ቀዳማይ ናይዚ ዓመተ ምሕረት ጀሚሩ፣ እቲ ቀዳማይ ሰንቸሪ ክሳዕ 100 ዝውዳእ ማለት እዩ። ኣብ 96፣ 94 ዓመተ ምህረት ጎይታ ባዕሉ ብኣካል፣ ፊዚካሊ፣ ኢን ቪዥን ናብ ዮሃንስ ኣብ ጳጥሞስ ደሴት መጺኡ። ጎይታ ባዕሉ ብራእይ መጺኡ። መጺኡ ንዮሃንስ ክዛረቦ ከሎ ዝበሎ ቃል፣ "ጸሎት ሰሚዐ። ጸሎት ቅዱሳን ኣብ ኣምላኽ ይበጽሕ እዩ፣ ኣምላኽ ንጸሎት እሰምዖ እዩ" ኢሉ። ከመይ ገይሩ ኣቕሪብዎ እቲ ናይ እግዚኣብሔር ጸሎት ቅዱሳን ከም ዝሰምዖን ከም ዝቕበሎን? ራእይ ዮሃንስ ከነንብብ ከለና፣ ጎይታናን መድሓኒናን የሱስ ክርስቶስ እቲ ሰዓሪ ካብ ነገደ ይሁዳ ዝኾነ ኣንበሳ ነቲ ማሕተም ክፈትሖ ብቑዕ ኮይኑ ተረኺቡ፣ ነቲ ቀዳማይ ማሕተም ምስ ፈትሖ፣ ነቲ ካልኣይ ማሕተም ምስ ፈትሖ፣ ሳልሳይ ማሕተም ምስ ፈትሖ፣ ኣብኡ ዝኸውን ነገራት ንርኢ። ኣብ ሻብዓይ ምስ በጽሐ፣ ኣብ ምዕራፍ 8፣ እቲ ማሕተም ሻብዓይ ምስ ፈትሖ፣ ሸውዓተ መላእኽቲ ወጺኦም እዩ። ልክዕ ኣብቲ ሸውዓተ ክበጽሕ ከሎ፣ ሸውዓተ ካልእ እዩ ዝመጽእ። ሸውዓተ መላእኽቲ ምስ ወጹ ኸዓ፣ ሸውዓቲኦም ከዓ መለኸት፣ ሸውዓተ መለኸት። ሸውዓተ መለኸት፣ ኣብታ ሻብዓይቲ መለኸት ምስ ረኣና ኸዓ፣ ሸውዓተ ወዮ ይብለና። ከምኡ እናበለ እዩ ዝኸይድ። ስለዚ ኣብ ሸውዓተ ማሕተም ጎይታና የሱስ ክርስቶስ እቲ ማሕተም ምስ ፈትሖ፣ እንታይ ከም ዝኾነ ክነግረና ከሎ፣ ሓደ ምስ ፈትሖ ጎይታ፣ ሸውዓተ መላእኽቲ መጺኦም፣ ካልእ መልኣኽ ከዓ ከም ዝመጸ መበል ሻምናይ። እቲ መበል ሻምናይ ዝመጸ መልኣኽ ሓደ ዓቢ ነገር ንዮሃንስ ክነግሮ ከሎ ንርኢ። ንሱ ከዓ ብዛዕባ ጸሎት እዩ። ኣምላኽ ጸሎት ናይ ቅዱሳንሲ ኣብ ፈርስት ደይ፣ ኣብታ ፔንተኮስታል ዝጸለይዋ፣ ፔንተኮስታል ደይ በዓል 50 ጸልዮም፣ እናጸለዩ፣ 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 ዋላ እናተሰየፉ፣ እናጸለዩ፣ ወንጌል እናነገሩ፣ እናጸለዩ፣ እናጸለዩ፣ ኩሎም ከይዶም። ጳውሎስ ሞይቱ፣ ጴጥሮስ ሞይቱ፣ ኩሎም ቶም ቅዱሳን ሓሊፎም። ዮሃንስ ግን ናይ መወዳእታ ካብቶም ቀዳሞት ተሪፉ። ዮሃንስ ከዓ ይነግሮ። ንዮሃንስ ክዛረቦ ከሎ፣ እቲ ሻብዓይ ማሕተም ምስ ተፈትሐ፣ ኣብ ምዕራፍ 8 ጥቕሲ 3 እንተርኢናዮ፣ ካልእ መልኣኽ እውን መጸ፣ እቲ ሻብዓይ ማሕተም ምስ ተፈትሐ ማለት እዩ። ሸውዓተ መልኣኽ ምስ ሸውዓተ መለኸት መጺኦም፣ ካልእ መልኣኽ ከዓ መጸ እሞ፣ ጽንሃህ ወርቂ ሒዙ ኣብ መሰውኢ ደው በለ ምስ በለ፣ ነቲ ጸሎት ኩሎም ቅዱሳን ይብል። ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰውኢ ወርቂ ምእንቲ ክውስኾ ኸዓ ብዙሕ ዕጣን ተዋህቦ። እቲ ትኪ ዕጣን ከዓ ምስቲ ጸሎቶም ቅዱሳን ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ። ልክዕ ብራእይ ክርኢ ከሎሲ መሰውኢ ርእዩ ሓዊ ዘለዎ ጓህሪ ብዙሕ ዕጣን ከዓ ሂብዎ። ዕብ ዝበለ ትኪ ልክዕ ኣብኡ ምስ ኣተዎ፣ ምስቲ ዕጣን ድማ ጸሎቶም ቅዱሳን ዝፈስስ ዝነበረ ጸሎት ኩሉ ሒዝዎ ተሸኪምዎስ ኣብ ፕረዘንስ ናይ ኣምላኽ፣ ኣብ እዝኒ ኣምላኽ፣ ኣብ ኣጸድ ኣምላኽ፣ ኣብቲ ህላውነት ኣምላኽ ኩሉ ጸሎቶም ኣብኡ ከም እተሰምዐ ይዛረብ። ክብሪ ንኣምላኽ ይኹን። ጸሎትና ይስማዕ እዩ። ኣብ ሕልፍኝ ዝጸለናዮ፣ ቀደም ዝጸለናዮ፣ ሎሚ ንጽልዮ፣ ጽባሕ ንጽልዮ፣ ከም ዕጣን፣ ከም ዝሃግግ ዕጣን ኮይኑ መላእኽቲ እናተሰከምዎ ኣብ ቅድሚ ዝፋን ኣምላኽ፣ ኣብቲ መሰውኢ ኣምላኽ እቲ ጸሎትና ከም ዝቐርብ ቃል እግዚኣብሔር ኣምላኽ ይነግረና። ምናልባት ዮሃንስ ኣብ ክፉእ፣ ኣብ ጳጥሞስ ትበሃል ናይ መከራ ደሴት ብጥሜት ኣብ ገለ እንተገበሩ፣ ኣብ ዘይቲ እንተኣለኽዎ፣ ብውዑይ ፍሉሕ ዘይቲ እንተኣለኽዎ፣ ገለ እንተገበርዎ ሙማት ኣብይዎም እዩ። እዚ ሲ ሞት ፈንፊንዎ ኢሎም ኣብ ጳጥሞስ ደሴት እዮም ደርብዮሞ ዮሃንስ። ዮሃንስ ኣብዚ ግዜ እዚ ሲ እንታይ ኢሉ ኾን ይኸውን? እዚ ኩሉ እተጸለየ ጸሎት ሲ ኣባኻስ በጺሑ ዶ ኸውን ጎይታ? እቶም ማርተርስ፣ እቶም ተቐቲሎም ስሌኻ ዝሞቱ ኣብ ቅድሜኻ ዝበኸይዎ ዝነብዕዎ ጸሎት ሲ ኣብ ቅድሜኻ ተራእዩ ዶ ኾን ይኸውን ኢሉ ይኸውን። እግዚኣብሔር ከዓ ብኣብነት ገይሩ ዕጣን ከም ዝሃግግ ገይሩ ኣብ ቅድሚ ኣጸድ እግዚኣብሔር እዚ እቲ ጸሎት ቅዱሳን ኣብ ቅድሚ ኣምላኽ እተሰምዐ እዩ ኢሉ መስኪሩሉ። ጸሎትካ ይስማዕ እዩ። ነቲ ብጥቓኹም ዘሎ ጸሎትካ ይስማዕ ይበልዎ። ኣምላኽ ጸሎትካ ይሰምዖን ይቕበሎን እዩ። ይቕበሎ እዩ። ስለዚ ጸሎትና ኣብ ቅድሚ እግዚኣብሔር ሓደ ክዛረብ ከሎ እንታይ ይብለኒ ነይሩ? ስማዕ እንዶ ኢሉ፣ ጎይታ እኮ ናይ ጸሎት እንዳ ጓሓፍ የብሉን ይብለኒ። ናይ ጸሎት እንዳ ጓሓፍ የብሉን፣ የብሉን። እዚኣስ ኣይትጠቅምን እያ ጸሎት ደርብያ ዝበሃል ነገር የብሉን። ናይ ኩላትና ጸሎት ንእሽተይ ትኹን ዓባይ እግዚኣብሔር ጸሎት ዝሰምዕ ኣምላኽ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣብዚ ከዓ ኣኽለና እዩ።